ኢራን ማእከላይ ቤት ጽሕፈት ትካል ስለያ እስራኤል ሞሳድ ከም ዝሃረመቶ ሓቢራ። ኣብ ማእከላይ ምብራቕ ርእሲ ኩሎም ታሪኻውያን ግጭታት ክበሃል ዝከኣል ኲናት ተወሊዑ ኣሎ። ንሱ ድማ ስግረ ዶባዊ ኲናት እስራኤልን ኢራንን እዩ። ዝሓለፈ ዓርቢ 13 ሰነ እስራኤል ኣብ ልዕሊ ኢራን ብዝኸፈተቶ መጥቃዕትን ስዒቡ ኢራን ዝሃበቶ ግብረ መልስን ነቲ ብቐደሙ እውን ተሃዋሲ ዝጸንሐ ማእከላይ ምብራቕ ኣጋዲድዎ ጥራይ ዘይኮነ፣ ኣብ ልዕሊ ኣህጉራዊ ጸጥታን ንግድን ኣሉታዊ ሳዕቤናት ኣኸቲሉ ኣሎ። እዚ ምዕባለ ናበይ ገጹ እዩ? ኣብ ኣህጉራዊ ዝምድናታት እንታይ ሳዕቤን ከምጽእ እዩ? መን ክንብርከኽ እዩ? እዝን ካልእን ኣመልኪቱ ብዙሕ ትንተናታት ይወሃብ ኣሎ። ዝለዓለ ኢድ ሒዛ ከም ዘላ ብብዙሓት ወገናት ተኣሚኑላ ዘሎ እስራኤል፣ ኒኩለሳዊ መደባት ኢራን ንሰላማዊ መዓላ ጥራሕ ከም ዘይውዕል ክትጠቅስ እንከላ፣ ምዕራባውያን ሃገራት፣ ኣሜሪካ፣ ትካል ኣቶሚካዊ ጸዓት ዓለምን ከም ዝብልዎ፣ ኢራን 60 ሚእታዊት ጽሩይ ዩራኒየም ናይ ምፍራይ ደረጃ ከም ዝበጽሓቶ፣ እዚ ድማ ንድሕነተን ኣብ ምልክት ሕቶ ዘእቱ ከም ዝኾነ የረድኡ። ስለዚ እስራኤል መጥቃዕትታታ ንኣገዳሲ ኑክሌሳዊ ዕላማታትን ወተሃደራዊ ኣዘዝትን ሊቃውንትን ብምንጽጻርያ መጥቃዕትታታ ፈንያ። መንግስቲ ኢራን በቲ ናይ ቀዳሞት ሰለስተ መዓልታት መጥቃዕቲ ነፈርቲ 70 ሰባት፣ ከምኦም ሓለቓ ስታፍ ሰራዊት ምክልኻል ኢራን ሜጀር ጀነራል መሓመድ ባገሪን፣ ኣዛዚ ሓለዋ ሰውራ ኢራን ሜጀር ጀነራል ሑሴን ሱላሚ፣ ኣዛዚ ዋና ቤት ጽሕፈት ሰራዊት ምክልኻል ኢራን ሜጀር ጀነራል ጎላም ዓሊ ራሽድን፣ ከምኡውን ሽዱሽተ ተመራመርቲ ኑክሌሳዊ መደባት ተቐቲሎማ። ኣብዚ መዳይ እስራኤል እቶም ተመራመርቲ ቁጽሮም ትሽዓተ ከም ዝኾነ እያ ትምጉት። ሓለቓ ስታፍ ሰራዊት ምክልኻል ኢራን ሜጀር ጀነራል መሓመድ ባገሪን ንወተሃደራዊ ክፍሊ እስላማዊ ሰውራ ኢራንን ምዱብ ሰራዊት ንግስነታዊ መንግስቲ ኢራንን ብሓባር ዝእዝዝ ዝነበረ እዩ። ገለ ወገናት ከም ዝሕብርዎ ዘለዉ፣ እስራኤል ከም እትድብድብ ሓቢራ እያ። ፍሉያት ሓይልታት ኮማንዶ ናይ እስራኤል ኣብ ኢራን ኣትዮም ከም ዝቐነዩ እውን ይሕብሩ ኣለዉ። ብኣንጻር እዚ፣ ገለ ወገናት ነዚ ብምጽራር ከምዚ ዓይነት ትንተናታት ንወተሃደራዊ ሓይሊ እስራኤል ካብ ግቡእ ንላዕሊ ንምትዕብባዩ ዝፍብርኽ ሓሶት ከም ዝኾነ ይሕብሩ። ፕሬዚደንት ትራምፕ ትማሊ ሶኒ ምሸት ካብ ኣኼባ ጉጅለ ሸውዓተ ካናዳ ናብ ዋሽንግተን ኣብ ዝኣተወሉ ዝነበረ ኣጋጣሚ፣ ምቁራጽ ተኹሲ ጥራሕ ዘይኮነስ ሓቀኛ መፈጸምታ ንኽገብረሉ ከም ዝደሊ ሓቢሩ። ትራምፕ ነዚ መግለጺ ኣብ ዝህበሉ ዘሎ እዋን፣ ኢራንን እስራኤልን ንሓምሻይ ተኸታታሊ መዓልቲ እየን ነንሓድሕደን ደብዳብ ዘካየዳ ዘለዋ። ዋሽንግቶን ፖስት ኣብ ገጻታ ኣስፊራቶ ከም ዘላ፣ ሰብ መዚ እስራኤል ኣብ ማእከላይ እስራኤል ገለ ማህሰይቲ ወሪዱ ከም ዘሎ፣ ብወገን ኢራን ድማ ኣብ ጣህራን መጠነ ሰፊሕ ከቢድ ናይ ነፈርቲ ደብዳብ ይካየድ ከም ዘሎ ሓቢራ ኣላ። ዋሽንግቶን ፖስት ሶኒ ድሕሪ ቀትሪ ንላዕለዎት ሓለፍቲ ፔንታጎን ብምዝርራብ ኢላ ኣብ ገጻታ ኣስፊራቶ ከም ዘላ፣ ኣሜሪካ ድሮ ኣብ ማእከላይ ምብራቕ ዝርከብ ወተሃደራዊ ዓቕምታታ ንምጉልባት ትሰርሕ ከም ዘላ ሓቢሮም ትብል። ኢራን ኣብ ምሕረት ነፈርቲ ውግእ እስራኤል ድያ ክትነብር ምባልን፣ ሰራዊት እስራኤል ናብ ኢራን ዝወስድ ሰማይ ንነፈርቲ ክፉት ምዃኑ ምእዋጅን ቀሊል ስራሕ ኣይኮነን። ኣብ እስራኤል እውን ኣብ ትሕቲ ዕስለ ሚሳይላት ኢራንን ጸረ ሚሳይላት እስራኤልን ህዝቢ ካብ መዕቆቢ ቦታታት ወጺኡ ኣብ ከባቢኣ ንዘሎ ዕንወት ብቐሊሉ ክዕዘብ ምግባር ዝከኣል ኣይኮነን። ሚኒስተር ምክልኻል እስራኤል፣ ጣህራን መጥቃዕትታት እንተቐጺላ ከነቃጽላ ኢና ኢሉ ኣሎ። ክልተ ናይ ሓባር ዶብ ዘይብለን ሃገራት ጥራሕ ኣይኮናን ኣብ ውግእ ተጸሚደን ዘለዋ። ኣብ ማእከላይ ምብራቕ ስግረ ዶባዊ ምንቅጥቃጥ ምድሪ ዘኸትል ከቢድ ውግእ ተላዒሉ ኣሎ። ኣብ ዝሓለፈ ኣዋርሕ ኣብ ልዕሊ ሰራዊት እስራኤል ኣብ ቃዛን ሊባኖስን ብዘጋጠመ ቀታሊ ግብረ መልሲ ተኸቲሉ፣ እስራኤላውያን ኣብ ድፋዕ ተደብዮም ይነብሩ ከም ዘለዉ ብምእማን ተደናጊሮም ጸኒሖም እዮም። ሎሚ ግና ብፍሉይ መሳርያታት ዝተኸበ ዕርድታቶም ድኹም ምዃኑን ካብ መጥቃዕትታት ሚሳይላት ኢራን ክከላኸለሎም ከም ዘይክእልን ተገንዚቦም ይርከቡ። ኢራናውያን እውን እንተኾኑ ኣብቲ ዞባ ንዓሰርተታት ዓመታት ድሕሪ ምስፍሕፋሕ ኣብ ኢደ ዙራዊ ውግኣት ክኣምኑ ጸኒሖም እዮም። ኢራናውያን ዕርዶም ድኹም ምዃኑ፣ እስራኤል ሰማያቶም ብቐሊሉ ክትቆጻጸር ከም እትኽእል፣ ሞሳድ ድማ ንመሬቶምን ገዝኦምን ደበኽ እናበለ እንከሎ እዮም ተበራቢሮም። እዚ ኣብ ልዕሊ ጀነራላትን ኒኩለሳዊ ሳይንቲስትን ዝተፈጸመ ቅትለት ኣዝዩ ኣሰንባዲ ኮይኑ ኣሎ። ሎሚ ሰሉስ ቅድሚ ቀትሪ ኢራን ክሳብ 30 ዝኣክል ሚሳይላት ናብ እስራኤል ክትውንጭፍ ከላ፣ 12 ሰባት ኣካላዊ ማህሰይቲ ወሪድዎም ኣሎ። ጣህራን ከም እትብሎ ኣብ ስትራቴጂካዊ ከባቢ ከም ዝሃረመት እያ ትጠቅስ። ኣፈኛ ሓይልታት ምክልኻል እስራኤል ዝኾነ ናቫዳ ንዋሽንግተን ፖስት ከም ዝሓበሮ፣ ሙሉእ ለይቲ ክዘንብ ዝሓደረ ናይ ኢራን ሚሳይላት ካብተን ዝሓለፋ መዓልታት እቲ ዝደኸመ ከም ዝነበረ ሓቢሩ። ክሳብ ሕጂ ኢራን 224 ሰባት ተቐቲሎም ኣለዉ። ብወገን እስራኤል 20 ጥራሕ እዮም ተቐቲሎማ ዘለዉ። ኢራን ንማእከላይ ቤት ጽሕፈት ትካል ስለያ እስራኤል ሞሳድ ከም ዝሃረመቶ ክትሕብር እንከላ፣ እስራኤል ብዛዕባ እዚ ዝኾነ ሓበሬታ ኣይሃበትን ዘላ። እቲ ዝኸበደ ውግእ ናይ ስነ ኣእምሮ ውግእ እዩ። መንግስቲ ዝተደናገረ ኮይኑ ምስ ዝረአ፣ ሰራዊት ድማ ኣብ ዕግርግር ምስ ዝኣቱ ኲናት ኣብቂዑ እዩ። እስራኤልን ኢራንን ድማ ነዚኣ ይቀዳደማ ኣለዋ። ብ7 ጥቅምቲ 2023 እስራኤላውያን ብፍርሕን ድንብርብርን ተጎቢኦም ጥራይ ዘይኮኑ፣ ንሓየሎ ሰዓታት መንግስቲ እስራኤል ዝለመሰ ይመስል ነበረ። ሰራዊት እስራኤል ድማ ዕርዲ ከጽንዕ ኣብ ዘይክእለሉ ኩነታት ዝወደቐ መሲሉ ነይሩ እዩ። ብ13 ሰነ 2025 ድማ ኢራን ኣብ ተመሳሳሊ ኩነታት ከም ዝወደቐት ይሕበር። እስራኤል ንመዓርፎ ነፈርቲ ሙሃራባድ፣ ክልተ ኣገደስቲ መማዕበሊ ኒውክለሳዊ ማእከልን ሙሉእ ብሙሉእ ኣዕንያቶ ኣላ። ዶናልድ ትራምፕ ነበርቲ ጣህራን ካብቲ ሃገር ብቕልጡፍ ክግዕዙ ጸዊዑ ኣሎ። ቤንጃሚን ነታንያሁ ብግዲኡ ኢራናውያን ኣንጻር ኣሊ ኻመኒ ክለዓሉ ይነግር ኣሎ።